راديو إيرنا ناصع ድምፂ ኤርትራውያን ዝኸበረ ሰላምታና ተቐበሉ ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤርና እትከታተሉ ዝኸበርኩም ሰማዕትና ናይ ሎም ረቡዕ 3 ሰነ 2020 ፈነወ ሬድዮ ኤርና ከመወትሩ ብዜና ይጅምር ፈለማ ኣርስታቱ ዳሃዮም ዝጠፍአ 3 ባሕረኛታት ቱርኪ ኣብ ኤርትራ ተታሒዞም ክሉ ከም ዝኽእሉ ተገሊጹ ካርቱም ብሰንኪ ኮሮና ዝተኣወጀ ሰዓታት እትእቶ ንኽልተ ሰሙን ኣናዊሓ ድሕሪ ለበዳ ኮሮና ቫይረስ ቱሪዝም ኣብ ኣፍሪቃ ብ3.5 ሚእታዊት ከዓቢ ተኽእሎ ከም ዘሎ ተገሊጹ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ንክል ማያት ዓለምና ኣብ ምዛር ዝነበሩ 3 ባሕረኛታት ቱርኪ ዳሃዮም ዝጠፍኣሉ ናይ መወዳእታ ቦታ ኣብ ግማግም ባሕሪ ኤርትራ ምዃኑ ተሓቢሩ እቶም ዳሃዮም ካብ ዝጠፍእ ወርሕን ሰሙንን ዘቁፀሩ ባሕረኛታት ካብ ግማግም ባሕሪ ጅቡቲ ድሕሪ ምብጋሶም ብሰንኪ ሕማቅ ኩነታት ኣየር ማኣዝኖም ብምቕያር ናብ ግማግም ባሕሪ ከም ዝተጸጉዑ ጋዜጣ ሕርየት ካብ ኢስታንቡል ኣመልኪታ ብመሰረት ኣብታ ጋዜጣ ዝሰፈረ ዓንቀጽ መንነቶም ዘይተሓበረ ዕጡቃት ናብታ መርከብ ኣትዮም ናብ ዘይተፈልጦ ቦታ ወሲዶሞም ንሳቶም ብሰንኪ ሕማቅ ኩነታት ኣየርን ለበዳ ኮሮና ቫይረስን ናብ ግማግም ባሕሪ ኤርትራ ቅድሚ ምጽግዖም ኣብ ኣስመራ ናብ ዝርከብ ኤምባሲ ቱርኪ ርክብ ኣካይዶም ምንባሮም እታ ጋዜጣ ብተወሳኺ ጠቒሳ ኣብ ኣስመራ ዝመደበሩ ኣምባሳደር ቱርኪ ኣይኩት ክምባሮግሉ ዳሃዮም ንምጥያቕ ዝገበሮ ፈተነ ክሰልጦ ይከኣለን ሚኒስተር ጉዳያት ወፃኢ ቱርኪ መልቡት ሳቡሶግሉ ብወገኑ ናብ ሚኒስተር ጉዳያት ወፃኢ ኤርትራ ኣቶ ዑስማን ሳልሕ ደብዳቤ እኳ እንተለኣኸ መልሲ ኣይረኸበን እንተኾነ እቶም 3 ቱርካውያን ባሕረኛታት ኣብ ደሴት ዳህላክ ተታሒዞም ከም ዘለው ዘይተጣለለ ሓበሬታ ከም ዝረኸቡ ስድራ ቤታቶም ይእንፍቶ ዝምድና ኤርትራን ቱርክን ብሰንክቲ ኣብ መንጎ ስዑድ ዓረብን ቀጠርን ዝተፈጥረ ምፍሕፋሕ ተዘሪጉ ምህላው ይፍለጥ ኤርትራ ፀግዒ ስዑድ ዓረብ ብምሓዝ ምስ ቀጠርን ቱርክን ዝነበራ ዝምድና ኣዛሕቲላ ከም ዘላ ዝፍለጥ እዩ ኣብ ቀርና ኣፍሪቃ ብኮሮና ቫይረስ ብዝያዳ ካብ ዝተሃስያ ሃገራት ዝኾነ ሱዳን ኣብ ከተማ ካርቱም ዝተኣወጀ ሰዓታት እትእቶ ንተወሳኺ 2 ሰሙን ተናዊሑ ብዘይካዚ ካብ 18 ሚያዝያ ትሒዙ ደው ኢሉ ዘሎ ካብን ናብን ዞባታት ዝካየድ መገሻታት ንተወሳኺ 2 ሰሙን ከም ዝቕፅል ተሓቢሩ ኣብ ሱዳን ልዕሊ 5,100 መልከፍቲ ኮሮና ቫይረስ ክምዝገብ እንከሎ ምስቲ ቫይረስ ብዝተተሓሓዘ 298 ሰባት ድማ ከም ዝሞቱ ሚኒስተር ጥዕና የመልክት ብመሰረት መግለጽ መንግስታት ሱዳን እታ ዝበዝሐ መልከፍትን ሞትን ዘጋጠመ ሃገር ክትከውን እንከላ ዝነበራ 39 መልከፍቲ ዘሕወየትን ዝኾነ ሞት ድማ ዘይጋጠመ ሃገር ኤርትራ ሓያሎ ሃገራት ኣፍሪቃ ካብ ቱሪዝም ዝረኽብኦ ዝነበረ ኣታዊ ብሰንኪ ለበዳ ኮሮና ቫይረስ ዳርጋ ናብ ዜሮ ይወሪዱ ዘሎ እቲ ለበዳ ናህሩ ቀኒሱ ኣብ ዝመጽእ ኣዋርሕ መዕርፎ ነፈርቲ ዝበዝሐ ሃገራት ዓለምና ስሩዕ ኣገልግሎታቱ ንምጅማር ኣብ ምድላው ይርከብ ኣብ ሓያሎ ምዕራባውያን ሃገራት ናይ ክረምቲ ዕረፍቲ ዝኣትወሉ ወቕቱን ምስ ምዃኑ ድሕሪ ኮሮና ቫይረስ ቱሪዝም ቀልጢፉ ክበራበር ካብ ዝኽእል ጽላታት ምዃኑ መጽናዕትታት ይእምቱ ኣህጉራዊ ማሕበር ቱሪዝም ብዘቕረቦ መጽናዕቲ መሰረት በጻሕቲ ናብ ሃገራት ኣፍሪቃ ድሕሪ ዝለበዳ ብ3.5 ሚእታዊት ክውስኽ እዩ ከም ኢትዮጵያ ታንዛንያን ኬንያን ዝኣመሰላ ካብ ቱሪዝም ገዚፍ ኣታዊ ዝጸንሐን ሃገራት እተን ብዝያዳ በጻሕቲ ከእንግዳ ይኽእላየን ተባሂለን ተስፋ ተነቢሩለን ዘሎ እዩ ከም ሲሸልስ ኬፕ ቨርደ ሳኦቶምን ሞሪሸንን ዝኣመሰላ ንኣሽቱ ደሴታት ኣፍሪቃ ድማ ኣስታት 20 ሚእታዊ ዝጸንሐ ስራሕ ምስ ቱሪዝም ዝተተሓሓዘ እዩ ብሓፈሻ ብሰንኪ ለበዳ ኮሮና ቫይረስ ኣብ ቱሪዝም ዝተዋፈሩ ልዕሊ 2 ሚልዮን ሰባት ኣብ ኣፍሪቃ ናይ ስራሕ ዕድላት ስኢኖም ይርከቡ ኣብ ኣፍሪቃ ሓንቲ ካብተን ዝወሓደ በጻሕቲ እተእንግድ ሃገር ኤርትራ እዚ ድማ ብዘይካቲ መንግስቲ ዝኽተሎ ዕፁብ ፖሊሲ መእተዊ ቪዛ ንምርካቡን ቀሊል ዘይምዃኑ እዩ ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ዳግማይ ሰላምታና ተቐበሉ ክቡራት ሰማዕትና ካብ ዝቐፂሉ ዝቐርብ መደብ ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙን ክኸውን ምክታልኩም ንዕድም ኣፍሪቃዊ ሕብረት ንቕትለት ጆርጅ ፍሎይድ ኮኒኑ ኣፍሪቃውያን ኣሜሪካውያን ኣብ ሕቡራት መንግስታት ኣሜሪካ ሶኒ 15 ጉንበት ናይ ኣጋምሸቲ ነይሩ
ሚኒያፖሊስ ዝተባህለት ከተማ ሕቡራት መንግስታት ኣሜሪካ ሰራሕተኛ ሓንቲ ድኳን ናብ ፖሊስ ብምድዋል ሓደ ሰብ 20 ሚሊዮን ናይ ሓሶት ዶላር ብምጥቃም ሽጋራ ገዚኡ ብምባል ጥርዓን ኣቕሪቦ ነቲ ጥርዓን ንምምላስ 4 ፖሊስ መፅዮም ፖሊስ ነቲ በደል ፈጺሞ ዝተባህለ ሰብ ኣብ ትሕቲ ቀይዲ ንምእታው ኣብ ዝፈተንሉ 17 ደቂቕ ዝወሰደ ግዜ ምስሓብን ዘየድላ ሓይልን ብምጥቃሞም በቲ ሚሊዮን ገንዘብ ሽጋራ ገዚኡ ዝተባህለ ጥርጡር ኣብ ኢዶም ሞይትዎም እቲ ገበን ገይሩ ዝተባህለ ጥርጡር ወዲ 46 ዓመት ኣፍሪቃዊ ኣሜሪካዊ ጸሊም ጆርጅ ፍሎይድ ዝበሃል ፖሊስ ኣብ ትሕቲ ቀይዲ ከነእትዎ ኣብ ዝፈተናሉ እምቢታ ኣርኢዩ መምርሒታት ፖሊስ ኣይተኸተለን ዝብል ምክንያት እኳ እንተሃቡ ብሓለፍቲ መንገዲ ብሞባይል ዝተሳእለን ኣብቲ ከባቢ ካብ ዝርከባ ድኳናትን ኣብያተ ምግብን ዝተወስደ ተንቀሳቃሲ ቪድዮ ሲሲቲቪን ግን ፖሊስ ካብ ሕጊ ወፃኢ ዘየድላ ሓይሊ ከም ዝተጠቕሙ የርኢ ብመሰረት ተንቀሳቃሲ ቪድዮ እቶም 4 ፖሊስ ንጆርጅ ፍሎይድ ኣዳው ንድሕሪት ገይሮም ፌሮ እትዮም ድሕሪ ምእሳር ብሓይሊ ኣብ መኪኖኦም ከእትውዎ ኣብ ዝፈተኑ እዋን ብኣፍ ልቡ ናብ መሬት ወዲቑ ኢድ እሱር እሞ ከዓ ኣብ ባይታ ብኣፍ ልቡ ወዲቑ እናሃለወ ድሬክ ሾቪን ዝተባህለ ሓደ ካብቶም ፖሊስ ብብርኩ ንክሳድ ጆርጅ ፍሎይድ ኣንጻር ባይታ ፀቂጥዎ ክልተ ካልኦት ፖሊስ ድማ ኣብ ኣፍ ልቡን ከብዱን ፀቂጦሞ እዚ ምጽቃጥ ን9 ደቂቕ ቀጺሉ ኣብዚ ምጽቃጥ ጆርጅ ፍሎይድ ን16 ግዜ ዝኸውን ከተንፍስ ኣይከኣልኩን ኣይ ኬንት ብሪዝ ክብል ተሰሚዑ ሓለፍቲ መንገዲ እውን ፖሊስ ዘየድላ ሓይሊ ይጥቀሙ ከም ዘለውን ይቐትልዎ ከም ዘለውን ዝገልጽ ተቃውሞ ገሊጾም ዝሰምዖም ግን ኣይረኸቡን ንጆርጅ ፍሎይድ ዓለም ሙሉእ እናርኣዮ ኣብ ኢድ ፖሊስ ዓሪፉ ብዘይፍትሓዊ ሞት ጆርጅ ፍሎይድ ዝተቆጥዑ ኣሜሪካውያን ተቃውሞኦም ክገልጹን ናብ ጎደናታት ክወጹን ድሕሪ ምጅማሮም እቶም 4 ፖሊስ ካብ ስርሖም ተባሪሮም ድሕሪ ብዝተገብረ ጸቕጢ ድማ ኣብ ክሳድ ጆርጅ ፍሎይድ ተንበርኪኹ ፀቂጡ ናብ ሞት ዘብፅሐ ፖሊስ ድሬክ ሾቪን ኣብ ትሕቲ ቀይዲ ኣትሎ ኣብ ቤት ምግብን ለይታዊ ትሊትን ዝሰርሕ ዝነበረን ድሕሪ ኮሮና ቫይረስ ኮቪድ-19 ስርሑ ክስእል ዝተገደደን ጆርጅ ፍሎይድ ኣብ ዝተቐትለሉ እዋን ዝኾነ ይኹን ብረት ወይ ሓደገኛ ጾር ኣይነበሮን ንሱ ኣብ ኢድ ፖሊስ ክቕተል ናይ መጀመርታ ኣይኮነን ፖሊስ ካብ ናይ ካልኦት ዓሌታት ፍልይ ብዝበለ ብፍላይ ኣብ ልዕሊ ጸለምቲ ኣፍሪቃውያን ኣሜሪካውያን ዘየድላ ሓይሎም ዝጥቀሙ ኣቐዲሞም ፖሊስ ኣብ ዝኾነ ኣጋጣሚ ዝእመኑ ንሳቶም እዮም ነይሮም ድሕሪ ምእታዊ ስማርት ቴሌፎናት ግን ኩሉ ምንቅስቃሳቶም ይቕረጽ ብምህላው ናብ ዓለም ክቃልዑ ጀሚሮም ኣለዉ ንቅትለት ጆርጅ ፍሎይድን ኣብ ልዕሊ ጸለምቲ ዝግበር ኣድልዎ ዓሌታዊ ድፊት ዘለዎ ተባሂሉ ዝእመነሉ ቅትለት ንምቅዋምን ለውጢ ንምጽዋዕን ኣብ ሕቡራት መንግስታት ኣሜሪካ ካብ ሎስ አንጀሎስ ክሳብ ኒውዮርክ ሚሊዮናት ሰባት ናብ ጎደናታት ክወጹ ቀኒዮም ኣለዉ እዚ ናይ ተቃውሞ ሰልፊ ናብ ኤውሮጳውያን ከተማታት ክልሕምን ከሎ ብዓይነቱ ናይ መጀመርታ ዝኾነ ድማ ኤምባሲታት ሃገራት ኣፍሪቃን ኣፍሪቃዊ ሕብረትን ንተግባራት ፖሊስ ኣሜሪካ ኮኒኖም ኣለዉ ዋና ጸሓፊ ኣፍሪቃዊ ሕብረት ሙሳ ፋኪ መሐመድ ኣብ ዘውፅኦ መግለጺ ንቅትለት ጆርጅ ፍሎይድ ብትርቢ ምኹናን ኣብ ልዕሊ ኣፍሪቃውያን ኣሜሪካውያን ዝግበር ንነዊሕ ዝቐጸለ ዓሌታውነት ኣፈላላይን ዘይሕጋዊ ቅትለትን ደው ክብል ጸዊዑ ንስድራ ቤት መዋቱ ድማ ብስም ኣፍሪቃውያን ጽንዓት ይሃብኩም ኢሉ ምክትል ኣቦ ወንበርቲ ሕብረት ኮሲ ኳርተይ ብወገኑ ኣፍሪቃዊ ሕብረት ሓደ ኣፍሪቃዊ ኣሜሪካዊ በደሉ ጸሊም ብምዃኑ ጥራይ ክቐተል ብምርኣዩ ኣዝዩ ከም ዘሕዘኖ ብምግላጽ ጸለምቲ ማዕረ ካልኦት ሰባት እዮም ብምባል ኣብ ልዕሊ ቅትለት ጆርጅ ፍሎይድ ሙሉእ መርመራ ክካየድ ጸዊዑ ዝተፈላለያ ኤምባሲታት ኣፍሪቃ ኣብ ሕቡራት መንግስታት ኣሜሪካ ብወገነን ተመሳሳሊ ናይ ምኹናን መግለፂ ውፅአን ተራእዩ ብዘይፈልጥ መንገዲ ድማ ኣብ ኬንያን ኡጋንዳን ዝርከባ ኤምባሲታት ሕቡራት መንግስታት ኣሜሪካ ኣብ ትዊተር ኣብ ዘውፅኦ ሓበራዊ መግለፂ እቲ ኣብ ሃገረን ኣብ ልዕሊ ጆርጅ ፍሎይድ ዝተገብረ ቅትለት ንኽትሪኦ ኣዝዩ ከም ዘሸግር ከምዚ ዓይነት ተግባር ኣብ ዝኾነ ሃገር ከይድገምን ብዘይ መቕጻዕቲ ገበነኛታት ከይሕለፍን ገሊጸን ከምቲ ኣብ ላዕሊ ዝተጠቕሰ ድሕሪ ቅትለት ጆርጅ ፍሎይድ ኣብ ከተማታት ሕቡራት መንግስታት ኣሜሪካ ሰላማዊ ሰልፊ ይካየድ ኣሎ ኣብ ገለ እቲ ሰላማዊ ሰልፍታት ግን ስርቂ ምዕናው ኣባይትን ናይ ፖሊስ መኪናን ይርአ ኣሎ ነዚ ኣመልኪቱ ሓደ ካብ ላዕለዎት ኣማኸርቲ ጸጥታ ኣሜሪካ ሮበርት ኦብሪያን ኣብ ዝሃቦ መግለጺ ኣብ ምውዕዋዕቲ ሰልፍታት ዚምባብዌን ቻይናን ብዝለዓለ ኢድ ይጻወት ኣለዋ ክብል ገሊጹ መንግስቲ ዚምባብዌ ብወገኑ ብዛዕባ እቲ ዝተባህለ ምውዕዋዕ ዝያዳ መብርህ ክህብ ንኣምባሳደር ሕቡራት መንግስታት ኣሜሪካ ኣብ ሃገሩ ጸዊዑ ኣብ ሕቡራት መንግስታት ኣሜሪካ ዓመታዊ ኣስታት 1,000 ሰባት ፖሊስ ይቕተሉ ካብ 2013 ክሳብ 2019 7,666 ሰባት ክቕተሉ ከለዉ ካብዚኣቶም እቶም 2,412 ጸዓዱ
1,262 ጸለምቲ 887 ሂስፓኒክ ወይ ላቲን ክኾኑ ከለው ዝተረፉ ድማ ካልዓሌት እዮም ምስ ብዝሒ ህዝቢ ተነጻጺሩ ጸለምቲ ኣሜሪካውያን ካብ ጸዓዱ ንላዕሊ ብናይ 2.5 ሚእታዊት ዕጽፊ ናይ ምቕታል ተኽእሎ ኣለዎም ኣፍሪቃውያን ኣሜሪካውያን 13 ሚእታዊት ካብ 328 ሚልዮን ህዝቢ ኾኑ ከለው ጸዓዱ ድማ 72 ሚእታዊት ይሽፍኑ ብምዃኖም ኣብ ልዕሊ ጸለምቲ ዝግበር መቕተልቲ ዝተዓጻጸፈዮ ኣብ ሕቡራት መንግስታት ኣሜሪካ ካብ ናይ ሽጉጥ ክሳብ ኣውቶማቲክ ጠበንጃ ኣብ ድኳን ክግዛእ ዝከኣል ብምዃኑ ኣብቲ ሃገር ብዝተገብረ መጽናዕቲ 30 ሚእታዊት ብረት ከም ዝውንኑ ክገልጹን ከለው 43 ሚእታዊት ድማ ብረት ኣብ ዘለዎ ገዛ ከም ዝነብሩ ይሕብሩ በዚ ድማ ኣብቲ ሃገር ናይ ብረት ዝውንኑ ሰባት ቁጽሪ ዝለዓለ ክኸውን ከም ዝኽእል ይግመት ፖሊስ መብዛሕትኡ ግዜ ኣብ ዝግበር ናይ ተኽሲ ልውውጥ እዮም ሰባት ዝቐትሉ ንባዕሎምን ይቕተሉ እዮም እንተኾነ ኣብ ጸለምቲ ኣፍሪቃውያን ኣሜሪካውያን ክበጽሑን ከለው ተቐዳዲሞም ብረት ኣብ ምምዛዝን ሓይሊ ኣብ ምጥቃምን እዮም ዝጓየዩ ሓደ እዋን እውን ብረት ንዘይብሎም ጸለምቲ ተኪሶም ክቐትሉ ይረኣዩ ኣብ ልዕሊ ጸለምቲ ዝገብርዎ ዘይሚዛናዊ ፍርዲ ጥርጥራን መቕተልትን ካብ ዓሌታዊ ጽልእ ዝተበገሰ ከም ዝኾነዮም ተዓዘብቲ ዝገልጹ ምኽንያቱ ኣብ ልዕሊ ጸዓዱ ይኹን ካልኦት ዓሌታት ከምቲ ኣብ ልዕሊ ጸለምቲ ዝገብርዎ ስለ ዘይገብሩ ገለገለ እዋን ንኣብነት ፖሊስ ንጸለምቲ መራሕቲ መኪና ደው ኣቢሎም ፍራቻ መሕበሪ መብራህቲ ኣይወላዕካን ሴማፎሮ ብጫን ከሎ ሓሊፍካ መብራህትኻ ብግቡእ ይሰርሕ የለን ዝብሉ ክስታት ብምስራት ኣብ ምውጣጥ ከም ዝኣቱ ሸለሊልካ ክሕለፉ ወይ ብገንዘባዊ መቕጻዕቲ ክውዳእ ዝነበሮ ብቕትለት ከም ዝውዳእ መዛግብቲ ይሕብሩ ኣብዚ ሕጂ እዋን ኣብ ሕቡራት መንግስታት ኣሜሪካ ተላዒሉ ዘሎ ናዕቢ ኩሉ ዓይነት ሕብረተሰብ ዝተሓወሶ ሰላማዊ ሰልፍታት ቅትለት ጆርጅ ፍሎይድ ዘበገሶ እኳ እንተኾነ ውፅኢትን ነጸብራቕን ንኣማይት ዓመታት ኣብ ልዕሊ ጸለምቲ ዝተገብረ ምክሃስ ሰብኣዊ መሰል ብምዃኑ ኣብ ሓፂር ግዜ ደው ክብል ትጽቢት የለን ምስ ሰልፈኛታት ብምጽጋዕ ኣብ ስርቅን ምዕናው ንብረትን ዝተዋፈሩ ብምህላዎም ግን ትርጉም ናይቲ ሰልፍታት ክጨውይዎ ይረኣዩ ኣለዉ ነዚ ብዝምልከት ፕሬዚደንት ዶናልድ ትራምፕ ኣብ ዝሃቦ መግለጺ ስድራ ቤት ጆርጅ ፍሎይድ ፍትሒ ከም ዝረኽቡ ቃል ብምእታው ኣብ ማሓደርቲ ከተማታት ጸጥታ ከስፍኑ እንተዘይክኢሎም ሰራዊት ከዋፍር ከም ዝኾነ ኣጠንቂቑሎ ፕሬዚደንት ዶናልድ ትራምፕ ኣብ ክንዲ ሰልፈኛታት ክረጋግጽ ዝፍትን ስርቅ እንተሎ ጥይት ምትኳስ ኣሎ ዝብል ነገር ዘጓህር ቃላት ምጥቃሙን ሰልፈኛታት ሰራዊት ብምውፋር ከህድእ የፈራርሕ ብምህላውን ብሓያሎ ተንተንትን ፖለቲከኛታትን ዘይፕሬዚደንታዊ ዘይሓላፍነታዊ ክብሉ ይገልጽዎ ኣለዉ ኣፍሪቃውያን ኣሜሪካውያን ኣብ ሕቡራት መንግስታት ኣሜሪካ ብዝበዝሐ መዐቀኒታት ክርአን ከሎ ኣብ ዝተሓተ መነባብሮ ማለት ዝተሓተ ናይ ስራሕ ምርካብ ዕድልን ዝተሓተ ትምህርቲ ክረኽቡን ከለው መብዛሕትኦም ኣብ ዝደኸየ ከባቢታት ይነብሩ እዚ ድማ ውፅኢት ናይቲ ንዘመናት ኣብ ልዕሊኦም ዝተገብረ ጊላነት ዓሌታውነት ኣፈላላይን ጸቕጥን ተነጽሎን እዩ ታሪክ ጸለምቲ ኣሜሪካውያን ኣብ ኣሜሪካ ነዊሕ እኳ እንተኾነ ብሕፅር ዝበለ ግን ከም ዝስዕብ ይመስል ኣብ 1492 ክሪስቶፈር ኮሎምቦስ ንኣሜሪካ ድሕሪ ምርካቡ ሓያሎ ንግስነታት ኤውሮጳ ሃብቲ ንምኽዕባት ኣብቲ ሓድሽ ተረኺቡ ዝተባሃለ መሬት ወርቂ ኣልማዝን ካልእ ማዕድንን ክዕደን ልኡኻት ሰዲዶም እንተኾነ ከምቲ ዝተገመተ ወርቅን ኣልማዝን ክርክብ ኣይተኻእለን ብኣንጻሩ ሰፊሕ ጎላጉል ኣሜሪካ ንሕርሻ ምቹእ ምዃኑ ተገንዚቦም ኤውሮጳውያን ሰፋሮ ብብዝሒ ናብ ኣሜሪካ ብምኻድ ናይ ትንባኾ ቃንጫ ሽኮርን ጡጥን ሕርሻታት ብሰፊሑ ክሓርሱ ጀሚሮም እንተኾነ እኹል ምህርቲ ክሓፍሱ ናይ ጉልበት ሰራሕተኛታት ኣድልዮሞም ነዚ ንምምላእ ድማ ናብታ ድሮ ጊላነት ኣታቲዋ ዝነበረ ኣፍሪቃ ጠመተ ክገብሩ ጀሚሮም ኣብ ኣፍሪቃ ኤውሮጳ ይኹን ካልእ ክፍሊ ዓለማት ጊላነት ድሮ ተኣታቲ ብምንባሩን ፖርቱጋል ኣቐዲማ ኣብ 14 ክፍለ ዘመን ካብ ምዕራብ ኣፍሪቃ መንእስያት ብምጭዋይ ኣብ ኤውሮጳ ክትሸጦም ጀሚራ ብምንባራ ናብ ኣሜሪካ ዝነበረ ጠለብ ጊላነት ብምርኣይ ሸቐጥ ጊላታት ናብ ኣሜሪካ ቀኒዓቶ ንፖርቱጋል ብምስዓብ ድማ ነጋዶ ብሪጣንያ ፈረንሳ እስጳኛ ኔዘርላንድን ዴንማርክን ካብ ምዕራብ ኣፍሪቃ 10,000 መንእስያት እናጨወዩ መሸጣ ብመራኽብ ናብ ኣሜሪካ ከቅዕዝዎም ጀሚሮም 10,000 መንእስያት እናጨወዩ ንመሸጣ ብመራኽብ ናብ ኣሜሪካ ከቅዕዝዎም ጀሚሮም በዚ ካብ 15 ክሳብ 19 ክፍለ ዘመን ዝተኻየደ መሸጣ ገላዩ ኣስታት 12 ሚልዮን ኣፍሪቃውያን ናብ ሰሜንን ደቡብን ከምኡውን ደሴታት ካሪብያን ተሸይጦም በዚ መንገዲ ድማ ስሉስ ኩርናዓዊ መሸጣ ገላዩ ኣትላንቲክ ተፈጢሮ እቲ ስሉስ ኩርናዕ ድማ ከምዚ ይመስል ኤውሮጳውያን ካብ ኣፍሪቃ ገላዩ ወሲዶም ናብ ኣሜሪካ ይሸጥዎም ብዝረኸቦ ኣታዊ ካብ ኣሜሪካ ጡጥ ሽኮርን ትንባኾን ይገዝኡ እቲ ዝገዝእዎ ምህርቲ ሕርሻ ናብ ኤውሮጳ ብምውሳድ ይሸጥዎ ካብ ኤውሮጳ ኣጽዋር ክዳውንትን ካልእን ብምግዛእ
ናብ ኣፍሪቃ ኸይዶም ንነጋውስን ኣማሓደርትን ኣፍሪቃ ይሸጥሎም መሊሶም ድማ ገላይ ሒዞም ናብ ኣሜሪካ ይኸዱ በዚ ድማ ብዘይድሌቶም ካብ ኣፍሪቃ ዝተጨውዩ ገላዩ ምንጭ ስሉስ ኩርናዓዊ ኣታዊ ንኤውሮጳውያን ይኾኑ ነይሮም ኣብ መሸጣ ኣፍሪቃውያን ገላዩ ኣፍሪቃውያን ነገስታት ራእስታትን ኣማሓደርትን ጭቃ ዓድን እውን ዝለዓለ ተራ ተጻዊቶም እዮም ምኽንያቱ ንሳቶም ናብ ናይ አንጻር ቀቢላታት እናኸዱ መንእስያት እናጨወዩን እናሃደኑን ንኤውሮጳውያን ይእክብሎምን ይሸጡሎምን ብኣቕሓን ክዳውንትን ይቐያይርዎም ነይሮም ካብ ሕቑፊ ስድሮኦምን ሕብረተሰቦምን ተመንጢሎም ናብ ኣሜሪካ ዝኸዱ ኣፍሪቃውያን ከም ኣቕሓ ብጨረታ እናተሸጡ ትሕቲ ሰብ እናተሓስቡ ብፀዓዱ ዝውነኑ መብዛሕትኦም ኣብ ሕርሻ ናይ ጉልበት ስራሕን ፅሬትን ተዋፊሮም ሓዳር ገይሮም ዝወለድዎም ብኡ ንብኡ ጊላ እናተሓስቡ ካብ ዓይኖም ተመንጢሎም ናብ ካልእ ክሸጡ እናረኣዩ ካብ ወለዶ ናብ ወለዶ እናተሰጋገሩ ካብ 1807 ክሳብ 1865 ድሕሪ 400 ዓመት በብደረጅኡ ጊላነት ብሕጊ ክኽልከል ጀሚሮ ኣብቲ እዋንቲ ኣፍሪቃውያን ገላዩ ካብ መላእ ደቡብ ኣሜሪካ ብፍላይ ድማ ኣብ ብራዚል ኣብ ደሴታት ካሪብያን ከም ጃማይካን ሃይትን ኣብ ሰሜን ኣሜሪካ ድማ ብፍላይ ኣብ ሕቡራት መንግስታት ኣሜሪካ ተዘርጊሖም ነይሮም ኣብዚ ዝተጠቕሰ ግዜ ኣብ ሕቡራት መንግስታት ኣሜሪካ ጊላነት ዘይሕጋዊ ኮይኑ እኳ እንተተኸልከለ ቀፂሉ ክፍለ ሃገራት ብዘተኣታተውኦ ብጂም ክሮው ዝፍለጥ ሕጊ ፈላሊኻ ምግዛእን ንዝቐጸለ ልዕሊ 100 ዓመት ጸለምቲ ኣባይቲ ይኹን ናይ ሕርሻ መሬት ከይውንኑ ተቖፂሮም ስራሕ ከይሰርሑ ትምህርቲ ከይመሃሩ ይእገዱ ነይሮም ናይ ዜግነት መሰለን ኣብ ፖለቲካ ናይ ምስታፍን ምምራፅን ዕድል እውን ተነፊግዎም ነይሩ ገዛውቶም ንበይኑ ኣብያተ ትምህርቶም ንበይኑ ተፈሊሎም ብኣፈላላይ እናተማሃሩ ኣብ ዝኸድሉ ዝነበሩ ድማ ኣብ ኩሉ ተዘካይድዎ ንጥፈታት ከምቲ ንኻልኦት ዝግበር ወፍሪ ኣይግበረሎምን ነይሩ ድሒሩ ኣብ 1950ታትን 60ታትን ብማርቲን ሉተር ኪንግ ማልኮም ኤክስን ካልኦት ተቃለስትን ድሕሪ ዝተገብረ ቃልሲ ንሰብኣዊ መሰል ናይ ምምራፅ መሰል ናይ ምምራፅን ናይ ምውናን ኣባይቲ መሰል ናይ ትምህርቲ መሰልን ካልእን እናተመሓየሸ መጺኡ ኣፍሪቃውያን ኣሜሪካውያን ኣብ ታሪኽን ቁጠባን ሕቡራት መንግስታት ኣሜሪካ ዓብዪ ኣስተዋጽኦ ገይሮም ክንሶም ኣብ ልዕሊኦም ዝተገብረ ንዘመናት ዝቐጸለ ጸቕጢ ዓሌታውነትን ኣፈላላይን ግን ዛጊድ ጽልውኡ ኣይሓደገን ዘሎ ገለ ናይ ጊላነትን ጽልዋን ናይ ጸዓዱን ናይ ልዕልናን ኣተሓሳስባ ዘለዎም ጸዓዱ ስራሕ ከይቆጽርዎም ኣብ ማሕበራዊ ህይወት ከይሕውስዎም ዝገብርዎ ተግባር ዛጊድ ይቕጽል ኣሎ ኣብዚ ሕጂ እዋን ኣብ መንጎ ጸዓዱን ጸለምትን ዘሎ ናይ ሃብትጋግ ናይ 275 ዓመት ስራሕ ዝሓትት ኣዝዩ ከፊሕዮ ምኽንያቱ ኣፍሪቃውያን ኣሜሪካውያን ካብ ጊላነት ነፃ ኮይኖም ህይወቶም ክመርሑ ክብገሱን ከለው ብኩሉ መዳያት ማለት ሕርሻ ትምህርቲ ጥዕና ቁጠባን ካልእን ካብ ባዶዮም ተበጊሶም ተሪፉ ዘሎ መሰላቶም ንምምላእ ድማ ሓያሎ ተቃለስቲ ሰብኣዊ መሰላት ብፍላይ ድማ ብላክ ላይፍስ ማተር ኣብ ቃልሲ ብሰላማዊ መንገዲ ይርከቡ ኣብዚ ሕጂ እዋን ኣፍሪቃዊ መበቆል ዘለዎም ጸለምቲ ኣብ ሕቡራት መንግስታት ኣሜሪካ 53 ሚልዮን ብራዚል 15 ሚልዮን ሄይቲ 8.5 ሚልዮን ኮሎምቢያ 5 ሚልዮን ጃማይካ 3 ሚልዮን ሜክሲኮ ፔሩ ካናዳ ኩባን ዶሚኒካ ሪፐብሊክን ነፍሲ ወከፈን ልዕሊ 1 ሚልዮን ክልው ከለው ኣብ ዝተረፋ ነፍሲ ወከፍ ሃገራት ደቡብን ሰሜንን ኣሜሪካ ድማ ዘይነዓቁፅ ኣለዎ هذه إذاعة إرنا هنا إذاعة إرنا الدولية ናይጀርያ መራሒ ቢያፍራ ኣብ ቀረባ ግዜ ሃገር ክንምስርትና ይብል ኣብ ናይጀርያ መራሒ ምንቅስቃስ ቢያፍራን ህዝቢ ቢያፍራን ንኛምዲ ኦኩ ካኑ ኣብ መበል 30 ዓመት መዓልቲ ቢያፍራ ኣብ ዝሃቦ መግለጺ ኣብ ቀረባ ግዜ ኣብ ናይጀርያ ሃገረ ቢያፍራ ክትምስርት ምዃና ገሊጹ ካኑ ናብ ደቡብ ናይጀርያ ናይ ዝርከቡ ህዝቢ ኢቦ ድሌትን ሕልምን ካብ ናይጀርያ ተፈሊኻ ናይ ገዛእ ርእስኻ ሃገር ቢያፍራ ምፍጣር ምዃኑ ብምግላጽ እዚ ድማ ኣብ ቀረባ መጻኢ ናብ ክውንነት ክሰጋገር ምዃኑ ብርእሰ ተኣማንነት ሓቢሩ ንያመዲ ካኑ ምንቅስቃስ ምምስራት ሃገረ ቢያፍራ ዳግማይ ከም ዝለዓል ብምግባሩ ብጥልመትን ክሕደትን ሃገር ድሕሪ ምኽሳሱ ኣኼባ ከየካይድ ቃለ መጠይቃት ከይገብር ካብ 10 ሰብ ንላዕሊ ከይእክብ ናብ ባይቶ ስልጣን ከይሕዝ ክኽልከል እንከሎ ካብ ናይጀርያ ከይወፅእ ድማ ናይ ናይጀርያን ብሪጣንያን ፓስፖርቱ ዝተመንጠለ ፖለቲከኛ እዩ ኣብ 1960 ናይጀርያ ካብ ግዝኣት ብሪጣንያ ነፃ ኣብ ዝወፀትሉ እዋን ብኣሳት 250 ቀቢላታት 3 ዓበይቲ ዓሌታት ካብኦም ፋውሳ ፋላኒ ዩሩባን ኢቦን ዝቆመት ነይራ ሃውሳ ፉላኒ ኣብ ሰሜን እቲ ሃገር ዩሩባ ኣብ ደቡብ ምዕራብ ኢቦ ድማ ኣብ ደቡባዊ ምብራቕ እቲ ሃገር ይርከቡ
ዶባት ሃገራት አፍሪቃ በመግዛእታዊ ዶባት ገዛእታ ሃገራት ከም ዝቆመ ዝፍለጥ ኮይኑ ዶባት ናይጀርያውያን ህዝብታት ዝመቃቀለ ከምኡውን ሓደ ዓይነት ባህሊ ቋንቋ ሃይማኖት ካልእ ክብርታትን ዘይነጻጸር ብምንባሩ አቀዲሞምን ብስኒት ዘይነብሩ ዝነበሩ ቀቢላታት ሃውሳ ፉላኒ ዮሩባን ኢቦን ኣብ ሓንቲ ሃገር ጠርኒፉ ናጽነቶም ሂብዎም አቀዲሞም ቅድሚ መግዛእቲ ብሪጣንያ ሃውሳ ፉላኒ ብፊውዳሊዝም ዮሩባ ብንግስነት ኢቦ ድማ ብሓውሲ ዲሞክራሲያዊ አገናን ዝምረጽ ምምሕዳራትዮም ዝመሓደሩ ነይሮም ሰሜናዊ ክፋል ብዝበዝሑ ኣመንቲ እስልምና ደቡባዊ ክፋል ድማ ብኣመንቲ ክርስትና ዝተዓብለለ ነይሩ ብሪጣንያ ኣብቲ ገዝኦ ዝነበረት ግዝኣታታ ንሓደ ቀቢላ ወይ ዓሌት ዝለዓለ ስልጣን ብምሃብ ነቲ ካልእ ከም ዝገዝኦ ብምግባርያ ናይ ኢደ ዙር መግዛእቲ ትገብር ነይራ ኣብ ናይጀርያ ድማ ዝበዝሕ ስልጣን ነቶም ኣብ ሰሜን ዝነበሩ ንሃውሳ ፉላኒ ብምሃብ ኣብ ልዕልቶም ካልኦት ቀቢላታት ከም ዘመሓድሩ ትገብር ነይራ ዓሌታት ዮሩባን ኢቦን ነፍሲ ወከፎም ንግላዊ ናጽነት ይጠልቡካ እንተኾኑ ኣይሰለጦምን ናይጀርያ ምስ ኩሉ ጸገማታ ከም ሃገር ቆይማ ድሕሪ ናጽነት ዝቆማ ሰልፍታት ድማ ኣብ ናይጀርያዊ ሃገራውነት መንነት ዘይኮነ ኣብ ብሄራዊ ወይ ዓሌታዊ መንነት ዝቆማ ብምንባረን ንዝገደደ ምርሕሓቃት ዓዲመን ሃውሳ ፉላኒ ብዝሒ ህዝቢ ስለ ዝነበሮም ድማ ኣብ ፖለቲካት ሃገር ዓብለልቲ ኮይኖም ድሕሪ ናጽነት ፖለቲካዊ ባህላዊ ዓሌታዊ ቁጠባውን ሃይማኖታውን ፍልልያት ኣብ ሓምለ 1967 ብኮሎኔል ኦዱሞጉ ኦጁኩ ዝተመርሐ ንምምስራት ሃገር ቢያፍራ ኣብ መሬት ዓሌት ኢቦ ኩናት ሓድሕድ ተጀሚሮ ኩናት ቢያፍራ ኣሳት 100,000 ኣባላት ሰራዊት ድሕሪ ምቕታልን 2 ሚልዮን ኣህዛብ ብጥሜት ብምቕዛፉን ኣብ ጥሪ 1970 ብዓወት መንግስቲ ናይጀርያ ተዛዚሞ እንተኾነ ቃልሲ ቢያፍራውያን ዛጊታ የብቅዓን ኣብዚ ሕጂ እዋን ድማ ብመሪሕነት ኣብ ልዕሊ ዝተጠቕሰ ያመዲካኑ ብረፈረንደም ነፃ ሃገር ንምምስራት ኣብ ጎስጓስ ይርከብ ኣሎ هذه إذاعة إرنا هنا إذاعة إرنا الدولية ተወሳኺ ዜና ናይ ኢድ ሰላምታን ምስዓምን ኣካል ባህርያት ወዲ ሰብ ካብ ዝኾኑ ዘመናት ኣውፂሮም እዮም ንኣባላት ስድራ ቤትካ መሳርሕትካ ይዕሩኽትኻን ካልኦትን ብዝተፈላለየ ኣጋጣሚታት ተፈላለኻ ድሕሪ ምጽናሕ ምስ እትራኸብ ብኢድካ ሰላም ብምባል ክትጭብጦም ብምዕጉርትካ ክትስዕሞም ወይ እውን ክትሓቕፎም ልሙድ ባህሪ ወዲ ሰብ እዩ ድሕሪ ኮሮና ቫይረስ ብዝተኣታተወ ሕግታት ርሕቀትካ ምሕላውን ምክልኻል ርሕቀትካ ምሕላውን ግን እዚ ባህሪ እዚ ክልወጥ ተገዲዱሎ ከም ውፅኢቱ ድማ ብርሑቕ ሰላም ክበሃሉ ብኹርና ዒዶምን እግሮምን ክተናኸፉ ይረኣዩ ኣለዉ ብሰንኪ ኮሮና ቫይረስ ኣብ ልዕሊ ተሪፉ ዘሎ ምልውዋጥ ሰላምታ ዘስዓቦ ስምዒታዊ ለውጢ መጽናዕቲ ንምግባር ምዉቕ ሰላምታ ብምልውዋጥ ኣብ ዝፍለጣ ሃገራት ማእከላይ ባሕሪ መጽናዕቲ ተኻይዱ ኣብቲ ቱኒዝያ ትርከበን ሃገራት ዝተኻይደ መጽናዕቲ ሰባት ንዝቐርብዎምን ዝፈትውዎምን ከምቲ ድላዮም ገይሮም ሰላም ክብልዎም ብዘይምኽኣሎም ኣዝዩ ሕማቕ ከም ዝስምዖምን ናይ ውሽጣዊ ባዶነት ከም ዝስምዖምን ሓቢሮም ሰባት ሰላም ክበሃሉን ክትሓቋቑፉን ከለው ኣካላቶም ኦክሲቶሲን ዝበሃል ባእታ ከም ዘመንጩ እዚ ድማ ንጸቕጢ ደምን ጸቕጢ እምሮን ዘፈኸስ ብምዃኑ ንሰባት ሓጎስ ከም ዝፈጥረሎም ተመራመርቲ ይገልጹ ሰላምታ ናብ ንቡር ክምለስ ንሓጎስ ደቂ ሰባት ኣገዳሲ ነገር እኳ እንተኾነ ጽሬቶም ሓልዮም ዘይገብርዎ ሰባት ግን ወላውን ብዘይ ኮሮና ቀንዲ መተሓላለፍቲ ሕማማት ኢንፍሉዌንዛን ጉንፋዕን ሰዓለን ይገብሮም ኣቐዲሙ ዝተገብረ መጽናዕቲ እውን ልዕሊ 50 ሚእታዊት ሕማማት ኢንፍሉዌንዛ ጉንፋዕን ሰዓልን ብናይ ኢድ ሰላምታ ከም ዝተመሓላለፉ እዮም ክኢላታት ክገልጹ ጸኒሖም መጽናዕቲ ከም ዝሕብሮ ሰላምታ ኣብቲ መጀመርታ ጸላእ ከም ዘይኮንካን ሰላማዊ ምዃንካን ከተረጋግጽን መሳርያ ከም ዘይብልካን ከም ዘይትጓዳእ ንምግላጽ እሙን ምዃንካ ንምርኣይ ጀሚሮ ድሕሪ ግዜ ድማ ከም መግለጺ ኽብሪ ምሕዝነት ሕያውነት ስምምዕ ፍቕሪ ክርአ ጀሚሮ ሰላምታ ድሕሪ ኮሮና ቫይረስ ከመይ ክቕጽል እዩ ናብ ግዜ ዝግደፍ እዩ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና
سلام كميت أغنية فتوى تغاتلت مدبت أطعم سريديرنا زيتو الربع صغربلكم مدبت أطعميو نلمون كم تلمود نعخم يخوبني زبن لا تحس تدالينا أب مدب ساعتنا ترغبنا لنا كسافت أمي مدبنا مسانا حبيركم بخبر خصان حزو دموكم أدالونا أقرب المدب تسفيت يوهانسي سناي مكتتال بلع حدرا حتير زانتا صحافي تسفال دهتي امدا دبرهاليك كندر وي كفكر كلو زد مصاب عليا نو دبرهالي ابا هادو مولو كيدانيلو بسمو صوعو سيترف سمو زفلطو دارغايلون كبهالكال اتبرهالي حاوي حفتي تخونو كو سغلو بزي مخالم نتا سدرا انكو خم حموسي ودبرها لي ابشامنا يزريا تغفيفون سواز ورد غوينو اب كنتات بزرع جننت بدرجه حلفنت كساب مرح مسرع زبصح منسيو بديب سالساي ورار زفلت اب جنبار صورنا بزنبره قطم اب طو خبز علبت بومبا اف1 استفنطره كم فروماين ملا اكلو بصحويو بحلفي اب افلبو لعلي الكاب شناخ صقماي منكبوز بس عسكو جوجن عدل قبر كبلو نسكت لا يتريفن بر درجا نعدز غيرو فانياتو يانيرا مهرمتو برتع بمنبارو نقحاوي نوي حواري حوسيدو ابي حكمنا بزنبر الاوان ورسل زي حبا ولدو ودمو وقو سمعو ولاديتو زنبر عطرا هادو دحر محاز النات ايقا اب حكمنا قلاس رخيبانو رين كيس انو باز انفو يشربن فرحه اتزنبر خنتات هاديو بمبارو عرفت خبوق حتى لمو انت تفقدوسي نتاب عد عينن زود قلا والسب كم صالون تمرعي فريو خريان كم زبهغانا يحبالون نسوغن صبو غير مسحوي خف قدن كم زي وص حبابي لوافانون جزيت عزيرو قبل كاتيت كلتشن حدن نعرفت مستلاك ولاديو بجازو دي مسيها خلخا حراي بلنا حراي تبلكا تماريم بموبال ابركو دي عمل منو محسنتو انك يعبر كيف توي اب حسابهم ردي احسن ربي لهم دم مرعو سدران مبصح كاب استفقدلو 30 معلتي زيد حسبه اتنكل التقنيه نهناي حصنوت غزيو على زمصولو غورزون وان حصنوتن كيصغبه استهبو غزي بمكالو نبهدو تملسه اب عمتو احدو اب افامبوز بهالبوتا تعليم بزنبرت لواني امونغو تعليم اندابطولني تدلل لخاز بالملختي تنغير وي مسيو نابتي بريخ استدكونه مازز نقطه بطولني مرشلو بزنبر وان أتامم سوق بس أنا هتجاشو بس أقومو مثلا ليتو كاب كوف زبلتو بدد بلد نسون مسرعيا مخنيات مسقويعو سلازبر هالو أنفتونا بأب مقبار نابزنا براتو مسأ نقلتو قصاب نبعات حسبه فلما فقريا بزيف التاوز تمرعوا أبتحس إيرناي حسنة أوانو جن من مناوس أنا زفكرا بعلت نداو أيثن بعوا مع غوغورتان ناس عامه كبدان كله نقدام دا ازيو صومبر وشتس كم قالو خون فلوط انا بره بادو جن نزو حز نبره نبعتا مليسوا قديدو طرا زي كونه دمص وسيخا فيق كم تبلي غيروا بوشتس تدغوله سمعيت باعينتو خغوسه قددلي اعينتو مايك سربا جمرا سوا وريدو خينات كبساتف نجو نبعاتنا يفرحاتن سعراتن غيريز حسبو درو قصرصر كبلون جمره نبعات نخبتنو انا ودبر هالليدو انت قلا زيت بلي زربو حوسنا يتزازق انا حيزوخ نسو كي تدهالي لوغن بحيلي فشخنا بلي تزاريبوا نبي عاخيتم بعمو
እተንክሳብ መምጽኡ ንበዓልቲ ቤቱ እንግድዋ ጸንሑ ፐርሰናላት ቦጦለ ንኸዕዘቦ ይስክፍትኡ እንታይ ደሃን ዲኺ ዝኾነ ተኽፈልጥ ሓተታ ናፊቐ ካልእስ ዋላ ብግናዕ ኢዳ ጌራ ንዝባን ሓደ ካብቶም ረጊጻቶም ዝነበረ ተእማን እናዳሕሰሰት ኣሕፂራ መለሰት ጥጡሕ መርገጽ እግሪ ዘይትረኽበሉ ብገያጽን ዝሓረር እማንን ዝመልአ ቦታ እዩ ከምዛ ዓይነት መልክዕ መሬት ክትርኢ ፈለማያ እዩ ብዘይካቲሓ ሓሊፉ ካብ ማዕዶ ዝረአ ዓርኮብኮባይ ንፈውስ ማሕላ ቆጽለዋይ ሕብሪ ዘይትርእየሉ ቦዱ መሬት እዩ ፀሓይ ኣብቲ ቦታ ወሪዳ ክትዓርፍ ዝደለየት ክሳብ ትመስል ሙቐታ ካብ መጠን ንላዕልያ ለቒቓቶ ብጫፍ ናይ ነጸላኣ ጌራ ነቲ ብንብዓት ዝራሓሰ ዒንታ ሓበሰቶ ቀሪቦምና ዝኸዱ ማይ ጌራ ገጻቶ ጅሀት መጻኹ በሊ ካብ ዝነበሮ ብድዲሉ ናብቲ ኣብ ስግሮም ዝነበረ እንዳ እዙ ተመርቀፈ ከይጸንሐት ነቲ ካብ ቅድሚኣ እናረሓቐ ዝኸይድ ዝነበረ ኣሚና ክትዕዘቦ ጀመረት ኣዒንታ ግን ናይቲ ዋርዋርታ ፀሓይ ብእርጋን ተሰኒፉ ኣዒንቱ ከም ዝሓመቐ ሰብ ውሪግሪግ በላ መላእ ኣካላ ሓዊ ከም ዝተኻዕዋ ብረስኒ ቀጭቀጭ ክብላ ክትፈለጣ ብውሽጢ እቲ ዝተኸድነቶ ቀሚሽ ቅርፂ ዕንክርኳር ዝፈጠሩ ረሃፅ ድሮ ወረር ክብሉ ተፈለጣ ውዕንቲ ማርያም እዚ ሳይ መሳፍሮ ሰብን እናተደነቐት ብዝረኣየቶስ ደመመት ናብ ኣዛዝ በጦለኒ ድሕሪ ምኻዱ ንልዕሊኡ ዘለዎ ሓለፍቲ ዝውሃብ ንኽልተ ቅነየ ናብ ታዕሊም ንኸይወፍር ዝሕብር ጽሑፍ ሒዙ ተመሊስዋ መዓልትን ከልብን ከይጸዋዕካዮም ይመፁ ከም ዝበሃል ግን እዋን ምፍልላዮም ኣኺሉ መምለሲ እግርን መእተዊ ዓዲ ኩኸናን ብምባል ካብ መሻርፍ እንዳበጦለኒ ዝተዋህቦ ቁሩብ ቁጻር ዓደስን ሽኮርን ብምሃብ ኣፋነዋ ኣብ ሕዳር 2002 ዓመተ ምህረት ድሕሪ መርዑ ኣብ ዓመትን 8 ወርሕን እዩ ወጋዊ ዕረፍቲ ተዋሂብዎ ናብ ዓዱ ክኸይድ ዝተፈቕዶ ዓዱ ካብቲ ናብ ትሕቲ ዓቃብ ሰላም ኣትየን ዝነበራ ዓድታት ሓንቲ ኻብአን ብምዃና ብኣፍልጦ ናይ ቀረባ ሓለፍቱ ብረቱ ተማሊእዋ ክኸይድ ተፈቕደሉ ምስ ካልኦት ንዕረፍትን ንግዜያዊ ስራሕ ካብቲ ቦታ ዝንቀሳቐሱን ብጾቱ ካብ ዓሰብ መርከብ ተሰቒሎም ባፅዓተዉ ካብ ባፅዕ ክሳብ ከባቢ ዓዶም ትርከብ ሓውሲ ከተማ ብመኪና እናቆራረፀ ድሕሪ ምኻድ ናብ መበቆል ዓዱ ንምእታው ግን ብእግሩ መሪሽ እዩ ምድሪ ዓይኒ ምስ ሓዘ ኣብ መንፅር ዓዶም በፂሑ ኣዒንቱ ናብ ህድሞ እንዳዓለብዎ ዓረፋ እታ ቐንብሌን ኣዒንቱ ክጥምታት ጀመረ ርግበ መምፅኡ ሪኣ ብሓጐስ ትኾኖ ብዓይነ ሕልንኡ ሰኣሎ ንሱን ካብኣ ብዘይፍለጥ ንዓ ርእዩ ዝኾነዋ ብምግማቱ ነበረ ፍሽኽ በለ ካብ ዓሰብ ክብገስ ኣንጀሎስ ተባሂላ ትጽዋዕ መርከብ ገፈፍ እናበለት ድሕርና 38 ሰዓታት ጉዕዘያ ባፅዓ እትያቶም ዝተሰቕላ ኣውቶቡስ እንትውን እንተኾነ ኣብ መንገዲ ተበላሽያ ሰዓታት ቀንፈዘዋ ቢላቶ እያ ግና ሽዑ ዘይነውሖ ንመንበሪ ህድሞኦም ብተኽሲ ዝሓዛባ ብረት ከርክበሉ ኣብ ዝኽእል ርሕቀት ምስ በጽሐ ግን ኣመና ተረበጸ ምርባጹ ተመሊሱ ንባዕሉ ገረሞ ኣብ መንኩቡ ንዝተሓንገጣ ብረት ብሓደ ኢዱ ብምምዛን ስጉምቱ ኸድእ ጀመረ ካብቲ ያ ምድሪ ቤት ህድሞ ዝነቐለ ዝተበተነ ብርሃን ጸጸኒሑ ናብ ኣፊፈት እቲ ህድሞ ምሊሕ ምባሉ ኣይቋረጸን ኣብ ማዕዶ ኾይኑ ብዝረኣየ ብርሃን እናተመርሐ ብስንጭሮ ገይሩ ኣብ ገበላ ናይ ህድሞኦም ከተፍ በለ አንደበት ህሩግ ምባሉ ምናልባት ዘይተጸበየ ተጸኒሓ ከይትስንብድ ብምባል ክሳብ ውሻጠት ህድሞ ክስማዕ ብዝኽእል ድምፂ ብምባል ጎረርኡ ክጸርግ ጀመረ መዓላትኩም ሰብ ገዛ ሰላምታ እናሃበ ንውሽጢ ብህድኣት እናሰጎመ ተዳየ ርግበ ድራር ክትሰርሕ ተሳውሮን ዝነበረት ሓዊ ገዲፋ ናብቲ ድምፂ ዝሰማዓትሉ ኣንፈት ግልጽ በለት ኣብ ኢዱ መዚኑ ጨቢጡ ሒዝዋን ዝነበረ ምረት ድርያ ዝረኣየቶ ምእማን ሰኣነት ኣሓጐስ ኣይጓሂ ዝዓይነቱ ስምዒት ወረራ ማስዳ መፅኦም ብስምባደ ብድዲላ ገለ ስጉምቲ ናብኡ ብምቕራብ ናይ እንቋዕ ደሓን ጸናሕክን እንቋዕ ደሓን መጻእኩምን ማዕጉርቲ ንምዕጉርቲ ኣብ ምስዓም ኣተዉ
كم حدث مرعته أبحصنته من أبهادو متسعته كابز نبرت أوانن كابز فلطان العلي أمنها روجيداز أنا حتى لنبأ زبل لسلس مع قاقرتها أبنا كالإتات جزء أب كلا علم حزوات عزراء صبوق غيرو كاستماع ورا هندبت دمت أزبك أشال كابتياب سجرو تقادي من زنبران دي أبا زانوك أليحو كاب زنبرو حسابا برابرو معقورة سعيمة بفرح حزب السلاسة قما بزي زربا نابتي يامن سراز نبره أنا مرحات نبورسك نخاق أمهات نابتي هفيتاز نبره مدب باعين تاملكة تطلو كما تساوعا عبساب أنتم من نابلتات الزاربو بيمانا إدا نتينا إكسادا خفات كمشا بمجلاء سقامي تتقباس حباب موسى نتيب سقامي إدا حقفاتو زنبرت عشال النار الروات أمت بهو أتوات زرائيوخ أمنايك ألن أهدؤو زنبرتهم كبابيتات سساتفو مقاعثن كال انتفتات هيوتن على تستراف ساعتاتو خيطرفة بمزكارايس قامنيو أهدؤو رينجر كورس نموساد أفهم بواب زبهال بوتاها أبزنبرتلو كتبو صحو مسياخ للتقنقيرات اللو زخدت ألات نقلتوها بأمرؤو تفبلو لتأثر تشعات ميزيها تشحن كلتان عمة مهرات ساعت حدن عصر تغلتان كاتري كاب تعليم تتقويعيون نزم تسألو حرب معالتي تزبلو كميو أبحق فيها أخوينون على بتقى نزت أبوزنا برا عشال باتيا مأكل مدربيت درار نخد سرح زد ساورو توج لملمز بالمبرهتي تمريحو رأيو كابزو ولاد ورحو خمزو قصالات رئيتي مسكر كتبوصحو خابز مصوت أوان كسبب في بيت زنبرلو نايشد شوارح فللي جزيت راي نيرو أبزلهو بدو تعني ديوز السلاسل نيرو نمت لالو زقبرو تفتناي خمزي تعوتت برهالو هندبات حرك أنوغن في البلو شتت زبل لمسي نتس مواخ صبرون رقبينت زحقفتو عشالك الدربيوغو زدليت كسر تمثل كل نفسها أشوق كم زوجة أبزنا برتو خوينا سر كتبلن كم حدا خونا برتو يمانيتي مملكتي توات أبعو نكأتها مسحاب تثبت تحليفات عن كرات نحمن الدغدغ عليو برتو أبي ماناي منكوات أجيعو أم فتأفموزو نهبتا قلعات تبزنا برت رقبيان نتسعات إري تزاريبو حنسبتنا حبو يمسو إنهم فتفتتن بخوفها نقبح بحتن ملستلو نولاديو أبوي نولادي تدما أدي نابلات كم تقوع مفلتيو أزيز أخبرو من كافو أدم سدري فلكت زيبلن بمخانو تثبيتها خبزي تحسب معاتو انت ناقفها مخانو تردعو انتنك إيدوغن قدفت إزاز أبوه هيوت زحتت إزاز حلفتو كواخت أحس دمبرس زيبلو قوبزيو تولو من يرخب يخنقرني نعاقد من مقتالو مس أزبع لقاق فلتو تربس قدمي ملس مهبا ساري مود سانشيل تزبولو ساريام بمران كم سحل كيخ للتبراخونا تقاجعو زخيد مزنا خيدانيو زلو بحريو سنكلنانو تدرنا خيد زي فقدلو بمخانو قزي خونتات زرعي عد خوينيو قزي يحلفوه عدز فلتو كاب كل التحيامات حدا والعز اللو خوينو نقلا نستسوبتو ناس الميتي آتوانيو زبلت انتاون ساميعو بمبارو قدام يسترطر ساب نسي نيرو قموتو دارقار قص كم زخوناي تماتن رقبه مانتا انا نبعد بفرحة حاوينا بزي زخونا ملسياب زنبرتو خمسي تلوت تعاني دام سرعيا نعان ديتي قوال تمامن زوحت أودا ليهو كم زقوال زمان بساها أسنانو نحرك أمي ملاش نمسمع زانو كرب بلا أبوي أدي تبعلو نزنبرت عمتاو الذكر نخ قبرلو زنقورني معالتيو زرب آبن معات استسني بمبارو كاب نبور عزيو زقوتاتي نيرو كداني أدي مسمعي دهر مرعون زعرفها ولا دي تذكران نازقوني فوز له وردات زي مرأين دما كم عاب عدل كوزرو هندبات
بافيفت نايتو دمو حدا بعلنا نسألها درقم بقلو ولادي يوم إنا ذكر كايز مسأساب أدمي نويح يوخ بهالي سمع بمبارو قرمو زيك ما ديو نويح أدمخص أنحلو بلبو تمنى نمشتو زجمرتو ختملق في قيلان بعد كبا فنجا زورد زنبرت أررتا مستخب أفها زورد زنبرت لزايد حاويسو عقلاس ببلا بمانا يقودنو تفنتتهم زنبرو ولاديو نتناي وردات معالتا بيوو خمس أنحو نخقل أقلوا نعاخب سيطان دحان زودي إلهم كم حسن ويكا أدون قدمو موتا نسحا السمعو أبون ولدنا بقدمي أو قيمهم كلو زربانا تنخنخت كتسالتو بدحري إذا سعالبتو زربا سميعو بجنبارو تقيد كم زعتو سرب رؤسو زورو مسونقو بزي منبارو زبلون زقبرون دارقا يفلت أين بران كبهالركال عادم ممسو خيفلتات ليت مدري بزمس أخ ملس سراحيلو بمساء نهدمو ندعلبو زبان هيبوا أقرونا بزمرحو خيدي مريسو أنفتو نشانخ إتبقى بمكبار ندقايق تقعزة اتخبابي بقسنة عدمان سنتو زحلفلو بمخانو كم كبدي إيدي زفلتو مريت إتبقى نخرقز بقرينا حدا ساعات كواي وسدنيو وريدون زبلو شقر سب زي رخبوز أقامي لوز قمتو بمخانة راي لعل عقمي خينوو نقدميو بتبتبنا مرشة بحساب ناب تقدم دقائق زقادة فهد متمالسة دحر زربا رقبة صعبة فتسامها حدا بحدا كان فيلم أب كلمة عينتو تغدانتك قدفنا أولكم اسمع أبيومني بحيلي دعوة نابولا دي إنا ملكتات نحيل بقى حيقتا خساب حزا إنا نبعت استزاربو تذكرو نزبالوتو مأمانو سينو حق إنو تخاب أفهم كرقاقس كمثل كسادو نابتو ما بقونو دوي لمزنبورو ولا ديو عزورو نابقوم قلس كبرن عسوهم زحزوم منا مفتفتو أبركو دقو زودي كاب حسهم فرحيس تلعليه كأنا زربوهم كي ترفه معرى أكالو من قد نبرا فربركم كنسوا بركو استدفو لقوان نرقبين خمر عواق لمنوون حجر ما بسنكا كي من كلومن كم حسن وانت رأيو صقبل لغبط كم ولادي إزاي كوناس كم حداز قصع أبهال مسرعيو استزاربهم تس كاب دنقاسي أخرى خبوز حزوية مانا يقرون من اللقاء أقرو خم تراجحي تأرجين دحريت شناخ بحيلي شندحو استرقفو بركيز على ولاديو أبتم دربيت زلحت بلو كبتنا كادو نتم دروت هزيهم مدرين ناتأمتو فردوز بي ولاديو أفهموز بروتو أب جنبارو مالجيبو بعين اسألين ناتملكته كم زملو سلاحة توم بجو عيبلون ودبرها اللي اتهوترو خندر كله بحيل قالن بفليك أنان زوترا ستي خاطو تعزرات نقلوت جن بتهزو قال سلسة عسى أيبر هالكاد أنسخاص نولاديو أدمي أملو أتو منا بلا بربح تايت وعم كم زين برا شعجن كونيلو زرزناتهم كنتيتو كفكسهم قريص يتلاعيلو كميسي قبرهم كابت برات عاتيقو فقود جنبارات تواقو اسألا زبلو زفليك رخبو لما يكعلان نتا برات أب أير حزوا دقايق بمقبارو أتاب جنبار صورنا بخبير السوقات أقاميتي إدوخ ترزز تسمعو كابز حجيز قونفو حماق توقونفو نخ قلاقل بوشتو بغشو تريفة زبل حساب كموز أخلو ذكرا أتأمن ترقبه كتتهلو زي كوناس حمو أنزو على الواحد كشفن نعبوتو ممسا بروح كونالو انتاي مو أبوين دخينكا إن احنا قنق قال يعني را دروب حركان كاب نبورن العلي تقوت بيتان كوز أزدليا كاب تبرهان مسعالبان ترئيتا عينتو زقوهار حوو مسيلا نبرا دحر زاني مودعتا زرباو
نتازي حسبت هذا الرأس ورا درجبه كل حكاية بلايو بتك يلوس يو الزغلو أبتهد موزحلفون أي دقائق تريت كاليت بزي ملأ جزء أبقدميا انتو كان فيلم حلف بولو أبو بملكع هدرا ودون ذهابو مرعات بحيل نذكر تبايلو بستسعم قمسته تدفا فيهم عماصهم فتصم دنصو بلا حدرا نبينواه تفتفى سبكي تفتنا يخفرج قليليو نسو دما خمابو عمتات كم نبسو استخنا كم مرعاتوا بحقفو زوعلان زحدران بحدرا استوهبوتو نبرت مهلاوا قبا بلي رسعوا نيرو نتات إيد تعنك إراخلا بوجه الله يحزوا استقوع زبرت أعمقوا استنفسه نستغفته إيمانا معصوعته بقنا عيدو ناده سسه قويلو تملكتا بستقوع زو قصري نام مدري إثيوبيا رحقاتونا قربن نحصرنا مخادو نبره نسو خما بو خوينو زمرحم أبالات مسرعو لكع كمتن ولادي إزبالهم بريت حدر تماليو خيديلهم نسو أب زيبلو بلا حدرانا بلو خذكرو أب أذنو خمك أجل دولا بلا حدرا دبرها ليك أتاخن الدهروي كفكر كله زاد مسعى نعوترو على دمسعى رازانا يبو حزاز بالمسلا نعو خمزي وكلن من رقاقاز أقارو أنت أرنايتي خودت إنها أنفتاقنا عن انتس أقول نيحزوو انتس صور حدرا برتعووغن زغير وانو تفتس أما نمسجنكا تسفلتي إمدا راديو إيرنا ناتا دمتي إرتراويان فتوات تغتاتلت مدبنا بزقرمنا لكم تحستوا عاقبكم تزانيكم كتكونوا تسفانا قبرنا نايلهم تحستنا أبزازي من لنا أب مدبنا زلكم رؤيتي يخون نغفيتا ويوان كقربالكم تلالي وصحفات مزلو بترمون دادراشانا نابريدي إرنا @gmail.com وي رادي إرنا @yahoo.com لكم لأخلنا كبتحنايو بتوسخونا فيسبوك تسفيت يوهانس بموبال أبناي مل اختصاص أنك تقد فلي كم تقولوا كزغاخركم دالي بسترفه بزمس ربوع أبت مساسال ساعتين بستفليت حسن كساب نراخب تطعمو مس راديو رنا عبز مدبزي لمحبراوي هيوت زنصبارقو صحفات قتمتات درستاتن وازاتاتن زغرب خوينم عب هيوت نزقاتمو صقماتن فتاتحو من عملقاختانا معلتاوي هيوتنا تذكروتات نسنتن كالي نعطمامتانا بولقاوي هيوتنا نانصبارقه ززناقعن مخرطات زلقسن مدبيو تطعمو مس راديو رنا زخبركم سمعتنا نزي سعزي تلاليز نبرة حفشاو مدوات راديو إرنا بقنقات تقرنيا أبستفتي مولا راديو إرنا نازا دمتي إرتراويان راديو إرنا نازا دمتي إرتراويان